ሓጂ ዓይሻ ማሕሙድ፣ ምስክርነተይ ናይቶም ደላይ ሓቅን ፍትሕን። ኣነ ሓጂያ ዒሻ መሓመድ፣ በዓልቲ ቤት ኣልመርሑም ዶክተር ያሲን፣ ቦኽሪ ውላድ ኣቦይ መሓመድ ሓጎስ እየ። ነቦይ ፊተውራሪ መሓመድ ሓጎስ መጀመርያ ኣብ 1956 ዓመተ ምህረት ተመርዕየ፣ ካብ ጊንዳዕ ናብ ኣስመራ ገዝኦም ምስ ኣተኹ፣ ኣብ 1956 ኣብ ሕጹነት እየ ርእየዮ። ንግሆ ንግሆ ከመይ ሓዲርኩም እናበሉ ሰላምታ የጽግቡና ነይሮም። ኣቦይ መሓመድ ሓጎስ ኣበራ ብርቱዕ፣ ሓያል፣ ሓቀኛ፣ ንዝተጨነቐ ይኹን ንድኻ ሓጋዚ ሰብኣይ እዮም ነይሮም። ብፍላይ ብዙሓት ዝተፈትሓ ይኹና ዝተሸገራ ወይ ዝተበደላ ደቂ ኣንስትዮ ይሕግዙ ነይሮም። ንኣብነት፣ ሓንቲ ካብ ትግራይ ዝመጸት ጸሃይቱ ትበሃል ሰበይቲ፣ ከም ባርያ ክሸጥዋ ኢሎም ናብ ባጽዕ ክወስድዋ እሞ፣ ካብኡ ብመርከብ ናብ ስዑድያ ክትከይድ ኢሎም ኣምጺኦማ። ኣቦይ መሓመድ ድማ ተሟጊቶም ከፊሎም ኣድሒኖማ። ብድሕሪኡ ንሳ ኣብ ኣስመራ ተመርዕያ ንነዊሕ ግዜ ተቐሚጣ፣ ሎሚ ብህይወት የላን፣ ረቢ ይርሓመላ። ሓንቲ ሓዳር ዝገበረት ኤርትራዊት ሰበይቲ ከይወለደት ሰብኣያ ምስ ሞተ፣ እቶም ቤተሰብ ኣብ ውርሻ ዝኾነ ሕጋዊ ናይ ሸርዒ ብጽሒታ ምሃብ ኣብዮማ። ነዚ ምስ ሰምዑ ኣቦይ ፊተውራሪ መሓመድ ሓጎስ ኣብቲ ጉዳይ ንዓኣ ደጊፎም ተኻቲዖም ብሕጊ ተሟጊቶም ድማ ግቡእ ብጽሒታ ሂቦማ። ኣብ ቀጻሊ እዋን ንሳ ምስ ካልእ ሰብኣይ ተመርዕያ ሓዳር ጌራ። ብዙሓት ከምኣን ዝኣመሰላን ዝተሸገራን ወይ ዝተበደላን ኣንስቲ ካብ ሓልዮት ተበጊሶም ይሕግዙ ነይሮም። ሕጂ ምስ ዕቤት ብዙሕ ዝፈልጦ ዝነበርኩ ረሲዐዮ ኣለኹ። ጠባዮም ሓያል፣ መስተውዓልን ብቐልዓለም ሙጃማላ ንሰብ ዘይቅሽሹን ወይ ዘይቅሸሹን ሰብኣይ እዮም ነይሮም። ኣብ ሕሳብ ሳንቲም ኣይትሓልፎምን ነይራ። ኣይርስዑን ድማ እዮም። ኣብ እንዳ ጠሓኒት ደንጉዮም ወላ እንተመጹ፣ እቶም ሰራሕተኛታት ሰብ ኣይመጸናን ወላ እንተበሉ፣ ፊተውራሪ መሓመድ ብዓቐን ናፍታ እዮም ዝፈልጥዎም ነይሮም። ሓንቲ ሊትሮ ናፍታ ክንደይ ከም ተጥሕን ይፈልጡ ነይሮም። ንዝተጸገሙ ብርግጽ ይሕግዙ፣ ግን ድማ ገንዘብ ምጥፋእ ዘይፈትዉ ለዋህ ሰብኣይ እዮም ነይሮም። ንኣብነት፣ ኣብ ገዛ ቡምባ ክትፈስስ እንተ ጸኒሓ የቋየቑና፣ ገንዘብ ብላሽ ክጠፍእ ኣይፈትዉን። ስድራ ቤት ኣብ ምእላይ ንፉዕ እዮም ነይሮም። እቲ ስድራ ዓብን ሕጉስን ስድራ ቤት ነይሩ። ምስ በዓልቲ ቤቶም ይከባበሩን ይከኣኣሉን ነይሮም። ደቆምን ደቂ ደቆምን ኣዝዮም ዘፍቅሩ እዮም ነይሮም። እቶም ዓበይቲ ደቂ ደቆም ምስኦም ይድቅሱን ይውዕሉን ይቕመጡን፣ ብቐጻሊ ኸኣ ይመጽዎምን ይበጽሖምን ነይሮም። ብዙሕ ግዜ ኣብ ዓቢ ገዛ ብሓባር ኢና ተቐሚጥና። ምስ ኣንስቲ ደቆም ዝምድንኦም ጽቡቕ ነይሩ። በብሪጋ መግቢ ንሰርሕ፣ ቡን ንገብረሎም ኔርና። ዕላሎም ክንሰምዕ ንኸዶም። ኣብ ከባቢኦም ወላ እውን ብኣሕዋቶም ፈለጥቶምን ብዙሕ ዝኽበሩን ዝሕፈሩን ዘይድፈሩን ሰብኣይ እዮም ነይሮም። ምስ በዓል ገዛይ ቦኽሪ ውላዶም ዶክተር ያሲን ጽቡቕ ዝምድና ከም ዝነበሮም እዝክር። ምሸት ምሸት ንወለዱ ከይረኣየ ገዝኡ ኣይኣቱን ነይሩ። ምስ ኣቦኡ ዘረባ እንተሎ ይዛረብ፣ ምኽሪ እንተሎ ድማ ይማኸሩ ነይሮም። ጥዕንኦም ደሓን እኳ እንተነበረ፣ ግን ሽኮርያ ነይራቶም። ሽኮርያ ምስኦም ነዊሕ ዝገበረት፣ ግን ስለ ዝከናኸንዋ ብዙሕ ተጥቅዖም ኣይነበረትን። ኣብ ኣመጋግብኦም ይጥንቀቑ ነይሮም። ንግሆ ባኒ ስገም ወይ ቅጫ ጣፍ ይበልዑ። ኣብ ኣጋ ሞቶም ኩሊቶም ሓሚሞም ኣብ ኢናኤል ሆስፒታል ደቂሶም። ንጀርመን ክኸዱ ኩሉ ዘድሊ ነገር ተሳሊጡሎም፣ ግን ቅድሚ ምንቃሎም ፍቓድ ረቢ ኮይኑ ዓሪፎም። እቲ ግዜ ወርሒ ሮሞዳን ጾም እዩ ነይሩ። ታሕሳስ 1967 ኣብ ኣስመራ ብዓቢ ክብሪ ተቐቢሮም። ብሓፈሻ ክገልጾም እንተኾይነ፣ ፊተውራሪ መሓመድ ሓጎስ ጥዑምን ጥዑይን ሰብኣይ፣ ግን ሓያል፣ ተሪር፣ ደፋር ሰብኣይ ነይሮም። ኣቦይ መሓመድ ኩሉ እዮም ነይሮም። ረቢ ይርሓመሎም፣ ንጀና ይበሎም። ሓጅያ ዓይሻ ማሕሙድ፣ ምስክርነተይ ናይቶም ደላይ ሓቅን ፍትሕን።